ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ ሰሙናዊ መደብና ተመሊስናኩም ኣለና። ምህናጽ መንእሰያት ናይ ኩሉ ሕብረተሰብ ሓላፍነት እዩ። በዚ ምኽንያት ኣብ ዝሓለፈ ሰሙን ኣብ ሃገርና መንእሰያት ኣብ ምሕጋዝ ምድጋፍን ዝተመርኮሰ ተወሰነ ጽምብል ኣኽቢሮም። መንእሰያት መሰረታዊ ዓንዲ ነፍሲ ወከፍ ሕብረተሰብ እዮም። ኣብ ናይ ሎሚ መደብና እውን ንመንእሰያት ብኸመይ ንሓግዞም፣ ነፍሲ ወከፍ ትካል ከመይ ኢሉ ንመንእሰያት ክሕግዞም ዝኽእል ንዝብሉ ሕቶታት ምስ ክቡራት መሻይኽ ክንዘራረብ ኢና። ኣብ ስቱድዮ ሎማዓንቲ ምሳይ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓጣ ኣለዉ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት መሻይኽ። عليكم السلام ورحمة الله وبركاته. عليكم السلام ورحمة الله. حياكم الله. ብመጀመርታ ሸኽ መሓመድ ዓጣ እንኳዕ ደሓን መጻኻ ዓብዱልዓዚዝ ንብለካ። ዓጣ። ድሕሪ ነዊሕ ስለ ዝመጻና እንኳዕ ደሓን መጻኻ ንብለካ ማለት እዩ። ብፍላይ ብዛዕባ መንእሰያት ክንዛረብ ከለና፣ መንእሰይ ምህናጽ ክንብል ከለና ኣብቲ ሓሳባት ማለት እዩ፣ ወይ ከዓ ናይ ኩሉ ሓላፍነት እዩ፣ ናይ መንእሰይ ጉዳይ ናይ ኩሉ ሓላፍነት እዩ ክንብል ከለና እንታይ ኢና ንብል ዘለና? ምናልባት ኣብዚ እቲ ሰብ ኣዕርዩ ክርድኦ ምእንታን፣ ምትንታን ዘድልዮ መስል እሞ ናባኻ ዶ ክብላ ከም ጋሻ ንዓኻ ክድበካ ንመጀመርታ። ما في إشكالية. طيب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين محمد وعلى آله وصحبه أجمعين. እቲ ዝበልካዮ ብዛዕባ ናይ ሸባብ ምህናጽ ናይ ኩሉ ዝሓትት እዩ። ስለምንታይ ዝኾነት ዓዲ ኣው ስድራ ንበል፣ ከም ካብ ንእሽተይ ተጀሚርካ እቲ ወላዲ ዕብይ ስለ ዝብል ብምንታይ እያ ትካየድ እታ ይበሃል? ብቶም መናእሰይ ኣወዳት ኮይኖም ኣዋልድ ኮይኖም እሳቶም እዮም ነቲ ገዛ ዘልዕልዎ። ከምኡ እውን ሕጂ ንስኻ እንዳጋፋሕካ ተኸድካ ስድራ ምስ ስድራ እንታይ ይኸውን? ብሄረተሰብ ኩሉ፣ እቲ ዓዲ ኩሉ፣ እቲ ሰብ፣ እቲ ህዝቢ ኩሉ ሻዕ ሕጂ ኣብታይ ይበሃል ኣብ ምህናጽ ናይ ዓዲ፣ ኣብ ውግእ ምክልኻል። ፍልጋልብ ንስኻ ሕጂ ካብ ምንታይ ኢኻ መናእሰይ ተብሎ፣ ትጥቀመሎም ኣብ ኩሉ ሸነኻት ናይቲ ዓዲ። ሰዋእን ኣብ ናይ ትምህርቲ ዓይነት ኮይኑ፣ ኣው ንዓዲ ምህናጽ ምስራሕ፣ ኣው ንዓዲ ምክልኻል። ብመን ኢኻ ትከላኸል፣ ብመን ኢኻ ትጥቀም? በቶም መናእሰይ። ሕጂ እዞም መናእሰይ ኩሉ ሻዕ ንዓዶም ዝሓስቡ፣ ንዓዶም ዝፍክሩላ ተደይ ኮይኖም፣ ብዓዶም ዝግደሱ ተደይ ኮይኖም፣ ወላ ሓንቲ ጥቕሚ ትረክብን ኢኻ። እንድሕር እቲ መንእሰይ ዘይሓገዛ እታ ዓዲ፣ ንዓዲ ሒዝዋ ተደይ ተሲኡ፣ እታ ዓዲ ትወድቕ ማለት እያ። ለኣኑ እቲ ዓቢ ዓቢ ይኸይድ። ላ ሓይሊ ናይ መናእሰይ ይብሉ፣ ወላ ክእለት፣ ወላ እቲ ሓሳባት፣ ወላ እቲ ሓንጎል ከምቲ ናይቶም ዓበይቲ ይከውን። ናይቶም ዓበይቲ፣ ንዓበይቲ ምስቶም መናእስ፣ ምስቶም ንኣሽቱ ዝኾኑ ሓደ ኣይኮነን። ሓታ እቲ ዘበን እውን ተቐይሩ እዩ። ሕጂ እቲ ዘበን ትርኢ ዘለኻ፣ እቶም መናእሰይ ሕጂ ዝመሃርዎ ዘለዉ፣ ዝፈልጥዎ ዘለዉ ፍልጠታት ኣብቲ ዘበን ዝነበርናዮ ኣብ ኣብቲ ቅድሜና ወላ ሓንቲ ነገራት ኣይነበረን። ሕጂ ላቡድ ኩሉ ሻዕ ንዞም እንታይ ድበሃል ከመይ ጌርካ ኣዕሪኻ ከም ተምህሮም፣ ኣዕሪኻ ከም ትኽብክቦም፣ ኣብቲ ሽቶ ክትወቕዖ ትደሊ ቀስ እንዳገበርካ በብሓደ ካብ ንኣሽትኦም በብሓደ እንዳበልካ እንዳምሃርካ፣ ደረጃ ደረጃ ስካላ እንዳሰቐልካዮም ስጋዕ ኣብቲ ትደልዮ፣ ካብ ንእሽተይ ስጋዕ ኩሉ እቲ መናስብ ዑልያ ክሕዙ ክእሉ እዮም። ፈስለዚ እዚ ኣገዳስነት ናይቲ መናእሰይ ኮይኑ ይርከብ ማለት እዩ። ምህናፅ መንእሰይ ክንብል ከለና ናይቲ መንእሰይ ክንብል ከለናስ እዚ ኣገዳስነቶም ኣገዳሲ ነቲ ዓዲ ኩላ እዮም እሶም እዮም ዝሕዙ። ስለዚ ሕጂ ሓታ ሕጂ ኣብዚ ዓድታት ተርእኻ ኣብ ኤውሮጳ ገለመለ እቶም ንኣሽቱ ሸባብ ዝኾኑ እሶም ክሕዙ ጀሚሮም ትሪኣ ረኢሱ ዘራ ረኢስ ገለመለ ናይቲ ዓዲ መመሓዳደሪ እቶም ንኣሽቱ ክሕዙ ጀሚሮም። እቲ ሓንጎል ፍልይ ዝበለ፣ እቲ ኣተሓሳስባ፣ እቲ ኣረኣእያ ፍልይ ዝበለ። ንሱ እዩ ተረካቢ ሕድሪ ማለት እዩ። እሱ እዩ ዝርከቦ ናይቲ ዓብዪ ናይቲ ሃገር እውን ብዓብዩ እቲ ሃገር ዝርከባስ ንሱ እዩ ወራሱ ኮይኑ። ስለዚ ንዕኡ እንድሕር ደኣኒ ብደንቢ ጌርካ እንተኣሽሙ ጌርካዮ ሃኒፅካዮ ስኒ ነቲ ሕብረተሰብ ትሃንፅ ኣለኻ ማለት እዩ። ላሸክ። ስለዚ ሕጂ ምእንታን ነቲ ዓድኻ ክትሃንፅ ካብ ከምዚ ዝበልናዮ እቲ ብላንሲ ነዊሕ ዓመታት ክትገብር ኣለካ። ካብ ንኣሽትኦም እንዳኸብከብካ እንዳምሃርካ እንዳበልካ ስጋዕ ኣብቲ ዝደለኻዮ ዝበፅሑ ስጋዕ ኣብቲ ዝደለኻዮ ነቲ ዓዲ ዝጠቅም ዝበፅሑ ማለት እዩ። ትንከባኸቦም ኣለካ ማለት እዩ። ባረከላ ፊክ ሸኽ መሓመድ ዓጣ። ሸኽ ቡርሃን ምናልባት ዓብድልዓዚዝ ዓጣ። ዓብድልዓዚዝ ዓጣ፣ ይቕሬታ። ነዊሕ ስለ ዝገበርካ እቲ ሽም ከማን። መሓመድ ዓጣ ሰለስተ ሻዕ ደጊምካዮ ዶ ጋና። ዓብድልዓዚዝ ዓጣ፣ ባረከላ ፊክ። ሸኽ ብርሃን ምናልባት ምዚ ሕብረተሰብሲ ድልዱል መንእሰያት ምህናፅ ሕጂ ፅቡቕ ሕብረተሰብ ወይ ከዓ ዝበለፀ ሕብረተሰብ ንምግባር ናይ መንእሰያት ግደ ህንፀት ናይ መንእሰያት ወይ ከዓ ንፉዓት መንእሰያት ምህናፅ ኣገዳስነቱ እንታይ እዩ? ተረዲኣትካ እታ ኣባህላይ? ኣበደን። ስለዚ መንእሰያት ክንብል ከለና ሕጂ ድልዱል ቁኑዕን መንእሰይ ምህናፅሲ ንሓደ ሕብረተሰብ ቁኑዕ ዝኾነ ማለት ስልጡን ዝኾነ ሕብረተሰብ ንምህናፅ ዓብዪ ግደ ኣለዎ ማለት እዩ። ሓቀይ ዶ? እዎ። ኣይተረዳእትካን? ኣበደን። ሕብረተሰብ ቁም ነገር ዘለዎ ሕብረተሰብ ያኒ ስልጡን ዝኾነ ሕብረተሰብ ንክትገብር ሲ ያኒ እንታይ የድልየካ ማለት እዩ? መንእሰይ ድልዱል ዝኾነ ዝሃነፅካዮ መንእሰይ የድልየካ ማለት እዩ። እዎ። እዎ፣ ሃል እዚኣ ንዑ እየ ማለት እዩ። እዚ ክትንትነልና ያኒ። ያኒ ትብል ዘለኻ ሲ እቲ ሕብረተሰብ ሲ ድልዱል መንእሰይ ክሃንፅ ኣለዎ። እዎ፣ ክኸውን ኣለዎ ማለት እዩ። እዎ። ላላ ክገብር ኣለዎ እምበረ። እዎ። ምእንታን ስልጡን ሕብረተሰብ ከተምፅእ። ኣብ ፅቡቕ ስልጣነ ንክበፅሕ ንፉዓት መንእሰይ ክህልዎ ኣለዎ ኢኻ ትብል ዘለኻ። ሓቂ እዚ፣ እዚ ዘረባ እዚ ሓቂ። እዚ ዓብዪ ግደ ኣለዎ ማለት እዩ። ወሰላቱ ወሰላም ዓላ ረሱሊላህ፣ ኣማ ባዕድ። ኣብ ዝኾነ ዓዲ፣ ኣብ ዝኾነ ግዜ፣ ኣብ ዝኾነ ታሪክ ኩሉ ሻዕ መንእሰይ እዮም ነቲ መንግስቲ ይኹን ዓዲ ይኹን ታሪክ ይኹን ሓፍ ደብልዎ። لذلك رب العالمين ብዛዕባ ናይ መንእሰይ ይብል፣ الله خلقكم من ضعف ثم جعل من بعد ضعف قوة ثم جعل من بعد قوة ضعفا وشيبة። እቲ ዘበን ናይ ሓይሊ፣ ዘበን ናይ ቁዋ፣ ዘበን ናይ ሸባብ እዩ። ወቁዋ ክንብል ከለና ድማ ቁዋ ብስውነቶም ጥራይ ኣይኮነን። እቲ ሓይሊ ኣለዎም ብዛዕባ ናይ ሓንጎል፣ ሓይሊ ኣለዎም ብዛዕባ ናይ መዓንጣ፣ ቆራፃት እዮም። ድፍረት ኣለዎም። ንድሕሪት ኣይሓስቡን እዮም፣ ንቅድሚት ጥራይ እዮም ዝሓስቡ። እዚታት ኩሉ ንዓኣቶም ረቢ ስብሓን ወተዓላ ዓብይ ስልጣን ሂብዎም ማለት እዩ። لذلك ድማ ኣብ ዝኸድካዮ መንግስቲ ካብ መንእሰይ ኣትፈርሕ ኩሉ ሻዕ። ካብ መንእሰይ ትፈርሕ ኩሉ ሻዕ። መንእሰይ እንድሕር ደኣኒ ነቂሑ፣ መንእሰይ እንድሕር ተማሂሩ፣ መንእሰይ መንግስቲ ክግልብጥ ይኽእል። መንእሰይ ላኪን እንድሕር ዓሻ ኮይኑ፣ ኣብ ምስካርን ኣብ ምንዝርናን ኣብ ጸወታ ኩዕሶ ኣብ ተኣሽሙ እንድሕር ልቡ ዘንቢሉ ሓንቲ ከፍርሓ ኣይክእልን እዩ። ስለዚ ኣብዚኣ ትጻወት ኩሉ ሻዕ መንግስቲ ዓብዪ ስያሳ ኣለዋ ኣብዚ ነገር እዚ። ሓታ ኣብ ሸርዕና እውን ኩሎም እቶም ንሰይድና መሓመድ ሰለላሁ ዐለይሂ ወሰለም ዝዓወቱ ሸባብ እዮም። በዓል ኡሳማ ብን ዘይድ ወዓብዱላህ ብን ዓባስ ወዓብዱላህ ብን ዑመር ወላ ሓታ በዓል ኣቡ በክርን ወዑመር ወዑስማን ወዓሊ ኩሎም እዚኦም ሸባብ እዮም ነይሮም። ክኣምኑ ከለዉ ብሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ኢዘን እዞም ኩሎም ብረት ተሰኪሞም ኣብ ውግእ ዝወዓሉ ጅሃድ ዝኸዱ ኩላቶም መንእሰይ እዮም። ወነቲ ዕልሚ ሸርዒ እውን ንደሓዙ በዓል ሰሓባ ርድዋኑላሂ ዐለይሂም ኣልዓባዲላ ኣልኣርበዓ ዝበሃሉ ዝነበሩ መንእሰይ እዮም፣ ሸባብ እዮም። ስለዚ ሓታ ብዘበን ቅድሚ ሰይድና መሓመድ ሰለላሁ ዐለይሂ ወሰለም ብዘበን 400 ዓመተ ምህረት ናይቶም ኣህል ካህፍ ዝበሃሉ ራብዓቶም ረቢ ስብሓነ ወተዓላ መስኪሩሎም ኢነሁም ፊትየቱን ኣመኑ ቢረቢሂም ወዚድናሁም ሁዳ ኢልካ። ሓታ እቶም ሓዋርይን ብሰይድና ዒሳ ዐለይሂ ሰላም ዝኣመኑ እውን ሸባብ እዮም ነይሮም። ሓዋርይን ዝበሃሉ ሸባብ እዮም ነይሮም። إذ قال الحواريون يا عيسى ابن مريم هل يستطيع ربك أن ينزل علينا مائدة من السماء ዝበሉ ሸባብ እዮም ነይሮም። ኢዘን ኣብ ዝኾነ መንእሰይ፣ ኣብ ዝኾነ መንግስቲ፣ ኣብ ዝኾነ ሸባብ እዮም ዘለዉ። ስለዚ ኩሉ መንግስቲ ነዚ ሸባብ እዚ ያኒ ብዙሕ ስያሳ ትገብር ክፃወተሉ ምእንትን ብዙሕ ስያሳ ገብር። ሕጂ ስያሳ ኣብ ዓድና መንእሰይ ምእንትን ከይተርር ነቲ ዩኒቨርሲቲ ናይ ጃሚዓ ሓደ ከተማ ዝነበረ ፋሕ ኣቢልዎ። ስያሳ ናይ ዓድና ዘሎ መንእሰይ ስራሕ ይስእን፣ ስራሕ ክስእን ከሎ ጥራይ ካብቲ ዓዲ ክሃድም ዝናይ ዝደሊ። መንእሰይ ናይ ዓድና ዕድሙ ኩሉ ኣብ ሳዋ ክሕልፎ እንከሎ ወዲ 20 ዝጀመረ ሎሚ 20 ዳርጋ 30 ዓመት ቀሪቡ ኣሎ ናጽነት ኤርትራ ካብ ትወስድ። ወዲ 20 እንድሕር ኣትዩ ኮይኑ ኣብ ሳዋ 30 ወስኸሉ ክንደይ ኮይኑ ኣሎ? ወዲ 50 ኮይኑ ኣሎ ማለት እዩ። ወዲ 50 ኻላስ ኣብ እርጋን ይቐርብ ኣሎ፣ ይደፍእ ኣሎ ማለት እዩ። ኣይተመርዓወ፣ ገዛ ይዓደገ፣ ሰብ ኣይኮነ። ከመይ ጌርካ ሕጂ ትብል ብናእ ሸባብ መስኡልየት الجميع ትብል ከለኻ። እዚ لذلك መብዛሕትኡ ህዝቢ ኤርትራ خصوصا እቶም መንእሰይ ይሃድሙ ኣለዉ። መንገዲ ዝረኸበ ካብቲ ዓዲ ወፅእ ኣሎ ምእንቲ ነቲ ሸባብ ናቱ። እዚ ኩሉ ከማን ክንደይ ጭንቂ እንዳረኣየ፣ ክንደይ በላእ እንዳረኣየ ኣብ ቅድሚኻ እምክን ትመውት ትኸውን። ሙምኪን ኣብ ቀላይ ትኣቱ፣ ሙምኪን ሰረቕቲ ሕዙኻ፣ ኣታ ግደፍ ዓድኻ ሕሸካ እንዳበልካዮ ይወፅእ። ግደፍ ዶ መንእሰይ ደቂ ኣንስትዮ ይወፃ ኣለዋ። ኢዘን እዚ ሕጂ እዚ መስኡልያ ናይ መን እዩ? ፅባሕ ንግሆ እቶም መራሕቲ ናይ መንግስቲ ክሕተቱ እዮም ኣብ ቅድሚ ረቢ ስብሓነ ወተዓላ። እቶም መስኡሊን እውን ኣብ ትሕቲ መንግስቲ ዘለዉ እውን ክሕተቱ እዮም ነዞም ሸባብ እዚኣቶም። ሸባብ መስኡልያ ናይ ሙጅተማዕ እዩ። ክመሃር ኣለዎ፣ ዲኑ ክፈልጥ ኣለዎ፣ ኣብ ፅቡሕ ክበፅሕ ኣለዎ። ከምዚ ጌርካ ኢኻ ነቲ መንግስቲ፣ ላኪን መንግስቲ እንድሕር ደኣ ድኻ ተኮይኑ፣ ክህብትም እንዳኸኣለ እንከሎ ነታ ናብሱ ድሕር ዘድክያ ተኮይኑ፣ እዚ መንእሰይ ከመይ ገይሩ እዩ ነዚ ዓዲ እዚ ከመዕብሎ ዝኽእል? ሕጂ ያኒ መስኡልያ ናይ ኩላህና እዩ ነቲ ህዝቢ። ኣወለን ንሕና ንብል ነቲ መንእሰይ ኣብቲ ሃይማኖት ናቱ ኣትርሮ። እስላማይ ብሃይማኖቱ ክሕዝ ኣለዎ፣ ክሰግድ ኣለዎ፣ ክፀውም ኣለዎ፣ ረቡ ክፈርሕ ኣለዎ። ብድሕሪኡ ክሓስብ ኣለዎ ነቲ ዓዱ ከመይ ገይሩ ከም ዘምዕብሎ። እምካንያት ድማ እንድሕር ዘይጌርካሉ ኣብ ፅቡቅ ክበፅሕ ኣይክእልን እዩ። እምካንያት እንድሕር ዘይብሉ ኮይኑ ብዝኾነ ነገር ተዓፅዎ እንድሕር ኮንካ ኣይኽእል። لذلك ንሕና ናይ መስኡልየት الجميع ክንብል ከለና እቲ ህዝቢ ኣብኡ ዘሎ ሰብ ብኸመይ ይካየድ ኣሎ ንገዛ ርእሱ? ሃል እቶት ኣሎ ድዩ ብቲ ዓድና? እቶት በዚሑ ድዩ ሲ? ፒትሮል ኣለና ድዩ? ወርቂስ ኣለና ድዩ? ብሩር ድዩ ዘለና? ዓሳታት ድዩ ንሕን ንሸይጥ ኮይና? እንታይ ኣለና ንግደት ነቲ ተኣሽሙ? ፋብሪካታት ድዩ ዘሎ ኮይኑ? ከመይ ገይሩ እዚ መንእሰይ ሲ፣ መንእሰይ ስራሕ ተሂብካዮ ኢኻ ክፈጥረልካ ዝኽእል። ተማም? መንእሰይ እንድሕር ፍርሳ ተሂብካዮ ትምህርቲ ብዝተፈላለየ ዶክተር ወይ መሃንድስ ወይ ኢንጂነር ወይ ድማኒ ሰራሕተኛ ናይ ኢድ መካኒኮ ወይ ናይ ኤሌክትሪክ ንክኸውን ኣላህ ክህልዎ ኣለዎ ቤት ትምህርቲ። ነዚታት ዝእምን። ድሕር ንስኻ ደኣ ነቲ ቤት ትምህርቲ ትዋግኦ ተኾንካ፣ ነቲ ቤት ትምህርቲ ተድክሞ እንድሕር ኮንካ፣ ከመይ ገይሩ ሰብ እዚ ኣብ ፅቡቕ ክበፅሕ ይኽእል? ሊዛሊክ ንሕና መስኡልያ ተሰኪምና ዘለና፣ ኣስላም ተሰኪምና ዘለና ብዛዕባ ናይ ታእሽሞ፣ ብሰራሓ ብጣዕሚ ንፈርሕ ዓዛብ ከይወርደና ካብ ረቢ ስብሓን ወተዓላ። ለኣኑ መንእሰይና ስኺሉ እዩ ዝኸይድ ዘሎ። ወላቲ መንእሰይ ወዲ ኤረትራ ዝበሃል ዓዱ ተዓሪሉ ተትኸውን፣ ኣብ ስዑድያ ዶ ክንደይ ኣሽሓት እንደለዉ ተኸረጁ ኮፍ ምበሉ ነይሮም? ኣይምበሉን። ዓዶም ምኸዱ። ዓዶም ምኸዱ ተምሃሩ። እቶም ኣብ መስሪ ዘለዉ፣ እቶም ኣብ ኢንዶኔስያ ከይዶም ዘለዉ፣ እቶም ፋሕፋሕ ኢሉ ዘሎ ህዝቢ እንታይ ኢሉ ፋሕፋሕ ምበለ ነይሩ? ዓዱ ተትዕርየሉ። ኣበይ ኣሎ እዩ ሕጂ ዘረባ ክበሃል ከሎ፣ ቢናእ ኣሸባብ መስኡልየት ልጀሚዕ። መስኡልየት ልጀሚዕ ብሓቂ እዩ ዘረባ እዚ። ላኪን ቀዳምነት ዝወሃብ መስኡልየት ልጀሚዕ መንግስቲ እዩ። መንግስቲ ክርኢ ኣለዎ ናይዚ ሰራዊት እዚ፣ እዚ መንእሰያት። መንእሰያት ኣብ ፅቡቕ ንክበፅሕ መንገዲ ክትከፍተሉ ኣለካ። ወኢላ ድሕሪ መንገዲ ድሕሪ ዓፂኻሉ ከመይ ገይሩ ፅቡቕ ክበፅሕ? ባረከላ ፊክ ሸኽ ብርሃን። ምናልባት ምስዚ ብፍላይ ድማ ኣብ ኤርትራውያን ኣተኪርና ክንዛረብ ከለና፣ ሸኽ መሓመድ፣ ሸኽ ዓብዱልዓዚዝ ዓጣ፣ ይቕሬታ ግበረለይ። ሸኽ ዓብዱልዓዚዝ ዓጣ፣ ምናልባት መንእሰያት ኤርትራ ብኸመይ ኣግባብ ኢና ሓገዛት ክንገብረሎም ወይ ከዓኒ ሃነፅትን ቁኑዓትን ኮይኖም ክወፁ ስኒ እንታይ ኢና ክንገብሮ ዝግብኣና? ከምዚ ክዝብሎ ዝፀንሐ ሸኽ ብርሃን ወይ ከምቲ ዓንተወይ ተዛረብናሉ፣ ዝኾነ እቶም መናእሰይ ክትብል ከለኻ ሃነፅትን ያኒ ጠቐምትን ክወፁ ንዓዶም፣ ካብ መጀመርታ ኣወል ሸይ እንታይ ክትወፍረሎም ኣለካ? صحة፣ እቲ ዕላጅ ሕማማት ከምዚ እንታይ ዝበሃል ካብኡ ከም ዝከላኸሉ። ያኒ ብሰውነቱ ድዩ ብዓቕሉ ድዩ ሙሉእ ከምቲ ረቢ ዝኸልቆ ከም ዝኸይድ። ድሕሪኡ ትምህርቲ። ትምህርቲ ካብ ንእሽትኡ ካብ ቀዳማይ ክፍሊ ኢልካ ስጋዕ እቲ ትምህርቲ ናይ ዩኒቨርሲቲ ወዲኡ ዘብል እንታይ ዝጠቕሞ ርኢኻ መጀመርታ እቲ ናይቶም ዝቐደሙና ብትምህርቲ ብምህናፅ ናይ ትምህርቲ፣ በቲ ኣገባብ ናይ ትምህርቲ ከመይ ገይሮም ከም ዝቐደሙና ካብኣቶም እንዳ ተመክሮ እንዳወሰድና ኣብቲ ዓድና ከነእትዎ ክንፍትን ኣለና። ሕጂ እቲ መንእሰይ ካብ ንእሽትኡ ከም ዝበልናዮ ካብ ኣዚለ ስጋዕ 12 ግሬድ ዝውድእ እዚ ቀስ እንዳበልካ እንታይ እዩ ዝወስዶ፣ እንታይ ትህቦ፣ እንታይ ተምህሮ፣ ባዕዴን ድማ ሓታ ኣብቲ ትምህርቲ እንዳፈላለኻ እቲ ብልሒ ትርእየሉ፣ በሊሕ ዝኾነ ገሊኦም ኣለዉ፣ እቲ ብልሕታት ናቶም ይፈላለዩ። ፈሕጂ እዚ እንድሕር ካብዚ ይበልሕ ኮይኑ እዚ ቅስም ንበይኑ ትፈልዮ፣ እቲ ማእከል ዝኾነ ድማ ንበይኖም። ሙምኪን ንስኻ መክስ ትገብሮም ማለት ሲ፣ ያኒ ኣብቲ መጨረሽታ ሲ እንታይ ከም ተምህሮ፣ እዚ በሊሕ ስለ ዝኾነ ኣብ ከምዚ ዓይነታት ተመክሮታት ክመሃር የድልየና እዩ፣ ነዛ ዓዲ ክሃንፅ ምእንታን። እቲ ስለዚ ፍሉይ መፅናዕትታት ሲ ኣብኡ ፍሉይ ክግበር መፅናዕትታት ኣለዎ። ክወስድ ኣለካ። ዳሕራይ ድማ እቲ ነገር፣ ንዓዲ እንድሕር ታንፅ ኮንካ ብትምህርቲ ጥራሕ ኣይኮነን። ሊኣኑ ገሊኡ ትምህርቲ ኣብ ናይ ከምዚ ፈልኛሞ ክኸውን ፈቱ፣ ናይ መካኒክ ክመሃር ፈቱ፣ ኢደ ጥበባት ዘሎ። ኣይዋ። ኣብዚታት ክእለት ጥበባት ክመሃር ይደሊ። ኣብኡ ትወስዶ። ሙሽ ዋጅብ ኣይኮነን ኩላ ሰብሲ ትምህርቲ ተማሂራ ስጋዕ ጃምዓ ወዲኣ፣ ዩኒቨርሲቲ ወዲኣ፣ ዲግሪ ክሕዝ ኣይኮነን። ናይ ሞያ እውን ትምህርትታት ናይ ኣሎ። ሞያታት ኣለካ። ሓታ እቲ ናይ ምዝራእ፣ ናይ እንታይ ይበሃል፣ ዓዲ ክትዘርእ ከተብል፣ ያን እዚ ኩሉ እዚ ከምዚ እንድሕር ጌርካ ካብ ወፃኢ ኣይትደልይን ኢኻ። ካብ ወፃኢ ሸና ኣይትደልይን ኢኻ። ባዕልኻ ትዘርእ፣ ባዕልኻ ትሃንፅ። እቲ ሞያታት ናካ ይኣኽለካ። ዓድና ንእሽቶ እያ። ብዙሕ ነገራት የድልየና። ወቲ ኸይር ዘሎ ብዓድና እውን ማሻ ኣላህ መሊኡ ኣሎ። ከምዚ ሸኽ ብርሃን ሕጂ ክጠቕሶ ዝፀንሐ ብዙሕ ጥቕምታት ኣለና። ከምዚ እንዳገበርካ ንስኻ ብላን ጌርካ፣ ከምዚ ጌርካ ነቲ መንእሰይ ንላዕሊ ተብፅሖ፣ እሱ ንላዕሊ እንድሕር በፂሑ ዓድኻ ንላዕሊ በፂሓ። ዳሕራይ ድማኒ ካብቲ ከተዕብዮ እንከለኻ ካብ ንእሽትኡ፣ እንታይ ተምህሮ? ንዓዲ ክፈቱ፣ ንዓዱ ክሓስብ፣ ብዓዱ ክሕበን። ከምዚ ክኸውን ኣለዎ፣ ምሽ ንዓድኻ ክትጸልእ፣ ላ። ንዓዱ ከይጸልእ ድማ፣ ያኒ ንስኻ፣ ያኒ ኩሉ ሻዕ እንታይ ኣሎ መስለካ? እታ ዓድኻ ኣምን ትረኽበላ፣ ቅሳነት፣ ብልዕን መስተን ትረኽበላ። እዚኣ እያ እታ ዓድኻ። ሕጂ እታ ዓድኻ ዘለኻዮ ዝተወለድካሉ ወዲ ዓዲ ዝኾንካ ከምዞም ኤርትራውያን ሕጂ ኣብኡ እዚታት እንድሕር ዘይረኸበ፣ እቲ ዓዲ ሙጀረድ ኣነ ወላሂ ወዲ ዓዲ፣ ወዲ ግብፂ ወላ ወዲ ኤርትራ ወላ ወዲ ስዑድያ ወዲ ከምዚ ንስኻ ንዓድኻ፣ ላ፣ ላ፣ እንታይ እሞ ረኺበሉ ዓደይ ክብለካ እዩ። እንታይ ረኺበሉ? ኣነ ክህብ እየ። እንታይ ክህበኒ እዩ? ኣዱንያ ከምኡ እያ ተኸሊቓ። ኣብዚኣ ጽብቕቲ ነጥቢ፣ ምሃብን እንካን ሃባን ዝበሃል። ማለት ንስኻ ግዴታ ኣለካ ኣብ ዓድኻ፣ እቲ ግዴታ ናትካ ትፍጽም፣ እታ ዓዲ ኸኣ ናታ ናይ ገዛእ ርእሳ መሰላት ከ ኣለካ፣ ነቲ መሰላት ያ ሰላም ዓለይክ። መሰላት ኣለካ እውን ንስኻ፣ ከም ምንታይ ናትካ ዝሕለው፣ ወንታይ ከም ዝህበካ እቲ ዓዲ። ኣነ ንኽህብ ጥራሕ፣ ንኽህብ ጥራሕ፣ في النهاية ابن آدم እየ ኣነ። ክህብ ጥራሕ ኣይተኸለቕኩን፣ ዓደይ እውን ይሃበኒ። ኣነ ሕጂ እንድሕር ንስኻ ኣብ ዓደይ ዘይህበኒ ኮይኑ፣ ኣብ ካልእ ዓዲ ወፅእ ይህቦም ይህቡኒ። ሕጂ ብኤሮፓ ከይዶም ድዮም እንታይ ይበሃል፣ ኣብኡ ሲቲዝን እንዳወሰዱ ናቶም ይህቡ፣ ይወሃቡ። ከምዚ ክኸውን ኣለዎ። ዓደይ ድማ ኣነ፣ ያኒ፣ እታ ክእለቱ እየ ክህበኒ ዝደሊ። ልዕሊ ክእለቱ ሃበኒ ይብለኒ። ልዕሊ ዓቕሙ። ላኪን፣ ኣይዋ፣ ኣነ እታ ክገብር ከለኹ፣ ከምዚ ክፍጽም ከለኹ፣ እሱ እውን ክህበኒ ኣለዎ። ምእንታን እንታይ ክህልወኒ? ምእንታን ምስቲ ዓደይሲ ዝምድና ክህልወኒ፣ መሓባ ክህልወኒ፣ ክሓስበሉ ንዓደይ። እቲ መንእሰይ ከተብሎ ከለኻ፣ ተዕብዮ ከለኻ፣ ከመይ ገይሩ ከም ዝሓስብ ንዓዲ ትዕልሞ። ወሙቃብል ድማ ንስኻ ትህቦ፣ ታዕሊም ትህቦ፣ صحة ትህቦ፣ ኩሉ ነገራት ዘድልዮ በቲ ክእለት ናይ ዓዲ ዘሎ ከምዚ እንዳሃብካ ንመናእሰይ ከተብል ክትሃንጽ ትኽእል ኢኻ። መንእሰይ እንድሕር ሃኒጽካ ድማ ዓዲ ሃኒጽካ ማለት ኢኻ። ዓዲ እንድሕር ሃኒጽካ ድማ ልዕሊ ሰብ ትኸውን ማለት ኢኻ። ካብ ካልእ ኣይትደሊን፣ ሃገር ምዕብል። ሰብ ይመጻካ ማለት፣ ካብ ካልእ ሃገር ይመጻካ እምበር፣ እቲ ኤርትራዊ ኣይከይድን ናብ ካልእ ሃገር። ሕጂ ረኣዮ፣ ኤርትራ ቀደም፣ ቀደም እቶም ኣቦታትና፣ ንሕና እኳ ኣይንዝከሮን ኢና። እቶም ካብ ዓዲ ዓረብ መጺኦም ናብ ዓድና ሰርሑ ነይሮም። ካብ የመን ድዩ፣ ካብ ስዑድያ ድዩ፣ ካብ ካልእ ዓድታት መጺኦም ኣብ ኣስመራ፣ ኣብ ኤርትራ፣ ኣብኡ ደኳኪን ድዮም ዝኸፍቱ፣ እንታይ ይበሃል፣ ንግደት፣ ያ፣ መጺኦም ወስዱ ነይሮም። ሕጂ ንሕና ኩላህና ወፂና ካብ ዓለም ክንልምን፣ ኣብ ዓለም ክንሰርሕ፣ ከምኡ ኮይና። ስለዚ ሲ እንታይ፣ ያኒ፣ ንስኻ ምእንታን እቲ መንእሰይ ከብለልካ ሲ፣ ከምዚ እንዳገበርካ፣ እንዳኾብኮብካ፣ እንዳዕበኻ፣ ኣብ ዝተፈላለየ መጠናት፣ ኣብ ዝተፈላለየ ትምህርትታት፣ ተመክሮታት፣ ሞያታት፣ ኣብኡ እንዳምሃርካ ኩሉ፣ ብኩሉ ሸነኽ ሽዑ እቲ ዓዲ የብል። ሓፍ እንዳበለ ሓፍ እንዳበለ ኸይድ። ያኒ ንስኻ ላ እቲ፣ መሰለን ምዝራእ፣ መንገዲ ምግባር ድዩ፣ በላሶታት ምህናፅ፣ እቲ ኩሉ ዓዲ ምህናፅ ናይ ዓዲ ተማሂርካ፣ በዚ ዶ ትመሃር? ኩሉ ዋሕድ ከም ወገናቱ ይመሃር፣ ሽዑ እዚ ንዝሕዝ፣ እዚ ንዝሕዝ፣ ኩላህና ብሓንሳእ ከምዚ ጌርና ዓዲ ነቕውም ማለት ኢና። ባረከላሁ ፊክ። ባረከላሁ ፊክ። ዓብዱልዓዚዝ ዓታ፣ ሸኽ ብርሃን፣ ምናልባት ሓላፍነት ናይ መንእሰያት ብፍላይ ኣብ ሃገር እቲ ብቐዳማይ ክሕተት ዘሎ እቲ መንግስቲ እዩ። መንግስቲ እዩ ሓላፍነት ዝወስድ። ካብ ኤርትራ ሕጂ ወፃእ ዘለዉ መንእሰያት ብዙሓት እዮም ዘለዉ። እዚኣቶም ሓላፍነቶም መን እዩ? ነዚ ሕጂ ንብሎ ዘለና ክንሃንጾምን፣ ዓብዪ ነገር ክበጽሑ ስኒ ሓላፍነት ክወስድ ዝኽእል ሕጂ መን እዩ ማለት እዩ? ኩሉ ህዝቢ ካብ መራሒ ጀሚርካ ክሳዕ መጨረሽታ ናይ ህዝቢ መስኡልያ ተሰኪሙ ዘሎ መስኡል እዩ ኣብ ቅድሚ ረቢ ስብሓነሁ ወተዓላ። ረቢ ስብሓነሁ ወተዓላ ይብል ኣብ ክታቡ፣ يا أيها الذين آمنوا لا تخونوا الله والرسول وتخونوا أماناتكم وأنتم تعلمون. ወላ እቶም መራሕቲ ኣብ ደይ ሃይማኖትና እንድሕር ኮይኖም፣ ካብቶም መራሕቲ እውን ኣስላም ከም ዘለዉ ኣይትስሕትዎን ኢኹም። ብተወሳኺ ድማ እቶም መስኡልያ ተሰኪሞም ዘለዉ ናይ ትምህርቲ፣ ናይ መሳጊድ፣ ናይ ኢፍታእ፣ ናይ ተኣሽሙ፣ እዚኣቶም እውን ኣብ ቅድሚ ረቢ ስብሓነ ወተዓላ መስኡልያ ተሰኪሞም ኣለዉ። ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኩልኩም ራዕን ወኩልኩም መስኡሉን ዐን ረዕየቲሂ። الإمام مسؤول، الإمام راع ومسؤول عن رعيته، والرجل راع مسؤول عن رعيته، والمرأة راعية في بيتها مسؤولة عن رعيتها، وهكذا ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ኩሉ እቲ ሕብረተሰብ ሲ ኣሎ ማለት እዩ። ፈኩሎም እቶም ሕብረተሰብ ክእለት ዘለዎም በብክእለቶም ጽባሕ ንግሆ ረቢ ናይዞም መንእሰያት እዚኣቶም ክሓቶም። لذلك ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ من رأى منكم منكرا فليغيره بيده، فإن لم يستطع فبلسانه، فإن لم يستطع فبقلبه، وذلك أضعف الإيمان. ካብ ንመንእሰይ ምጥፋእ ድማ ሙንከር ዝኸፍእ የለን። እዚኣቶም ኣማና እዮም። ኣብ ዝባንና ኣማና እዮም። ረቢ ስብሓነ ወተዓላ ክሓተና እዩ። መንእሰይ ተወሊዱ፣ እዚ ዓብዪ መክሰብ እዩ ንመንግስቲ። መንግስቲ እንድሕር ደኣ ጽቡቅ ጌራ ደይሓዘቶ፣ ጽባሕ ንግሆ ረቢ ስብሓነ ወተዓላ ክሓታ እዩ። ወዝኾነ መንግስቲ ድማ፣ ዝኾነ መንግስቲ፣ ወላ ፈላጣት ኣይሃልዎ፣ ወላ ሙስተሻሪን ኣይሃልዎ፣ ነዚ ነገር እዚ ኣይስሕቶን እዩ። እኑ ብሸባብ፣ ብመንእሰይ ከም ዝተርድ፣ ብመንእሰይ ከዓ ከም ዘብል። ሎሚ መንግስትና ብል ኣነ፣ ኣኑ ፍዕለን ንሕና ኤርትራውያን ኢና። መንግስትና ውግእ ምስ ተለዓለ ምስ ወያኔ ንመን ከይዶም ገፊፎም? ንመንእሰይ። ሓቂ ወላ? እወ፣ ቀዳምነት መንእሰይ። ቀዳምነት መንእሰይ ተዋሂቡ። ገዛ ገዛ ኣቲኻ መንእሰይ ኣለኩም ኣብዚ? እወ፣ ወላ ተባዕታይ ይኹን ወላ ጓል ኣንስተይቲ ትኹን። ንምንታይ? ምእንቲ ዓዱ ንከላኸል። ሓቂ? ብኣንጻሩ ከዓ እዚ መንእሰይ እዚ እንታይ ሂብካዮ ኣለኻ? ኣብዚ ሕጂ ዝክብሎ ዝጸንሐ ሼክ ዓብዱልዓዚዝ፣ ከምቲ ኣነ ንዓደይ ድህባ ዘለኹ ዓደይ ድማ ክትህበኒ ኣለዋ። እዚ ሲ፣ እቲ ህዝቢ ኩሉ ክሕተትሉ ኣለዎ። መንግስቲ ጥራይ ኣይኮነ ከዓ ድሕተት። ሃፍታም ክሕተት እዩ። ፈላጥ ክሕተት እዩ። ሃፍታም ክሕተት እዩ። ንምንታይ ብገንዘብካ ጌርካ ሓደ ነገር ዘይገበርካ ነዞም መንእሰይ? ፈላጥ ዶክተር ይኹን ኢንጂነር ይኹን ፈላጥ ተምሃረ ክሕተት እዩ። ጽባሕ ንግሆ ትምህርትኻ፣ ረቢ ዝሃበካ ትምህርቲ ሲ ኣብ ምንታይ ውዒልካዮ? እዞም መንእሰይ እንዳረኣኻዮም ብዘይ ትምህርቲ ኮፍ ኢሎም ዘለዉ፣ 12 ወዲኦም ኮፍ ኢሎም ኣለዉ። በዓል ሽመት ሽም ዘለዎ፣ ምዕሩግ፣ ሓላፍነት ዘለዎ። ሓላፍነት ዘለዎ፣ ሽመት ዘለዎ። እዚ እውን ክሕተት እዩ ጽባሕ ንግሆ። ኣነ ኣይክእልን እየ፣ ኢሂ ከምዚ ክገብሩኒ እዮም፣ ከምዚ ክገብሩኒ እዮም ዝበሃል እዚ የለን። ንስኻ ቆጸራ ኣለካ ምስ ረብል ዓለሚን ስብሓነ ወተዓላ ክሓተካ እዩ። ወላ ንስኻ ሰፊር ኩን፣ ወላ ንስኻ ናኢብ መራሒ ኩን፣ ካልኣይ መስርዕ ሓዝ፣ ዝኾነ ይኹን ንስኻ፣ ማለት ሲ ካልኣይ መስርዕ ክብል ከለኹ ሲ ኣብ ካልኣይ ደረጃ ማለት እየ። ካልኣይ መስርዕ ብኻልእ እዮም ዝሓስብዋ። እዚኣቶም ኩሎም ክሕተቱ እዮም ኣብ ቅድሚ ረቢ ስብሓነ ወተዓላ። እዚ ከዓ ንሕና ንብል ዘለና ኣብ ቅድሚ ረቢ፣ ለኣኑ ረብል ዓለሚን እዩ ኸሊቕዋ ንኤርትራ። ህዝቢ ኤርትራ ድማ ተኸሊቖም እዮም። ረቢ እዩ ኸሊቕዎም ስብሓነ ወተዓላ። ምእንትን ንረቢ ስብሓነ ወተዓላ ኣምልኾቶም ንኽህቡ። ድሕር ንስኻ ከም መራሒ መጠን ካብቲ መንገዲ ናይ ረቢ ትርሕቖም ተኾንካ፣ ወእቲ ሽሻይ ርዝቂ ትኸልኦም ተኾንካ፣ እቲ ቅሳነት ቅራር ኣዱንያ ደራራ እንታይ እያ? ቅራር። ሰላም። ቅራር ወሰላም ይስእኑ እንድሕር ኮይኖም፣ እዞም መንእሰይሲ ኣብ ምንታይ ይኽእሉ? እቶም ዝሞቱ ኣብ መንገዲ መን እዩ መስኡልያ ናይዚኦም ክስከም? እቶም ኣብ ባሕሪ ዝጠለቁ መን ናይዚኣቶም መስኡልያ ክስከም እዩ? ከምኡ ንሕና ንመንግስቲ ሓቂ እውን ኣይነጥፍኣሉ። ተምሃሮ ከዓ ኣለዉ ዓድና። 12 ወዲኦም ወላ ገሊኦም እውን ዩኒቨርሲቲ ተደይ ኮይነ፣ ላኪን ከም ኩልያት ኣለዋ እውን ተምሃሩ። ኣብዚ እውን ንሕና ንመንግስቲ ነመስግና፣ ነዚኣቶም ድመሃርኪ ፅቡቅ፣ ላኪን ተማሂሮም ሳበይ ክበፅሑ እዮም? እቲ ተማሂሩ ሕራይ ንበል። ተማሂርካ ዲኻ? ዶክተር ኮንካ ወ? ኣበይ ከ ኢኻ ክትሰርሕ? ሙስተሽፈያት መሃያ ናይ ሙስተሽፋ ክንደይ? ሎሚ በዚ ወዲቕዎ ዘሎ ናቕፋ፣ እቲ መሃያ ናይ ታሽሙስ ክንደይ ክበልካ እዩ? ሊዛሊክ ሓተ ኣብዚታት ክትሓስብ ሲ የድልየካ። ኣነ ከም መጠን ወደይ ተማሂሩ ሲ ኣበይ ክወፅእ እንድሕር ኮይኑ ከዓኒ ክልኩል እዩ፣ ክወፅእ ድማ ኣይክእልን እዩ። እዚታት ኩሉ ሲ እቲ ህዝቢ ሲ ከብሎ ኣሎ፣ ከፅንዖ ኣለዎ ምስቲ መንግስቲ ኮይኑ። ንስኻ መንግስቲ ካብ ህዝቡ እንድሕር ዝደልዩ ኮይኑ ብረት ተሰኪሙ፣ ብመዓንጣን ብሸጃዓን፣ ነብሱ ህይወቱ ሂቡ መሬቱ ንክሕሉ ካብ መንግስቱ ድማ ክረክብ ኣለዎ። ሓቀይ? ስለዚ እዚታት ሕጂ መስኡልያ ናይ መን ኢልካ ክትሓተን ዘለኻ? ኩሎም እቶም ቀንዲ ኣወልን ኣብ መንግስቲ ዘለዉ መስኡልያ ስከሙ እዮም ኣብ ቅድሚ ረቢ ስብሓነ ወተዓላ። ኣስላማይ ይኹን ክርስትያናይ ረቢ ክሓስቦ እዩ፣ ኣይሓልፍን እዩ ካብዚኣ። ካልኣይ እቶም መስኡልን ድማ መሻይኽ ወዑለማ ወክእለት ዘለዎም ቃል ከብፅሑ እዚኣቶም መስኡልያ ኣለዎም። እቶም ሃፋት እውን ክገብሩ ዝኽእሉ ነገር እወ ክትብለኒ ኢኻ። መን እዩ ደፊሩ ንመንግስቲ ክዛረብ? መን እዩ መንግስቲ ከብል? ሓቂ እዩ እዚ። መንግስቲ እንድሕር ደኣ ትኣስር ተኮይና፣ ትቀትል ተኮይና፣ ተብል ተኮይና፣ ማንም ሰብ ክዛረብ ኣይክእልን እዩ። ፈሪሑ ላ ዩከሊፉ ላሁ ነፍሰን ኢላ ውስዓሃ። ላኪን እዚ ጌጋ ከም ምዃኑ ክንፈልጥ ኣለና ኩላህና። ሓደ መዓልቲ ፈረጅ ካብ ረቢ ክመፅእ እዩ። ሊዛሊክ እዚ ብሰንኪ ዘንብና ከም ምዃኑ፣ ረቢ ሰሊጥልና ከም ዘሎ፣ ንሕና ዓድና ብደይ ሰላም ንናበር ከም ዘለና፣ ብደይ ቅሳነት፣ ብደይ ቅራር፣ ህዝብና ይጠፍእ ከም ዘሎ እዚ ክንኣምን ኣለና። ወንምንታይ ረቢ ልዓለሚን ከም ዝኣመሰለ ነገር ሰሊጥልና ክንሓስብ ኣለና እውን። እዚታት ኩሉ እቲ ሱልጣ፣ ስልጣን ምሃብ ኣብ ኢድ ሰብ ከይመስለካ። ስልጣን ድህብ፣ ሓይሊ ድህብ ሓደ ረቢ እዩ ስብሓነ ወተዓላ። الذين إن مكناهم في الأرض ኢልካ። ተምኪን ድህብ፣ ስልጣን ድህብ ረቢ እዩ። إن الأرض لله يورثها من يشاء من عباده። في سورة آل عمران ረቢ ይብል ስብሓነ ወተዓላ፣ قد كانت لكم آية في فئتين التقتا فئة تقاتل في سبيل الله وأخرى كافرة يرونهم مثليهم رأي العين። ዳሕራይ ኢሉ፣ والله يؤيد بنصره من يشاء። ተደልዩ ንኣመንቲ የዕውት፣ ተደልዩ ነቶም ካፊሪን የዕውት። ኢዘን እቲ ሱልጣ፣ እቲ ሓላፍነት ምሃብ ኣብ ኢድ ረቢ እዩ ስብሓነ ወተዓላ። ስለዚ ንምንታይ ረቢ ልዓለሚን ንሕና ኣስላም ካባና ሱልጣ ኣሕዲግና ንኻልእ ሂቡ? ንምንታይ? እዚ ንሕና እቶም ለባማት ኣስላም ናህና፣ እቶም ምዕሩጋት ናህና ክሓስቡ ኣለዎም። ንምንታይ መንእሰይና ይጠፍኡ ኣለዉ? ንምንታይ ኣዋልድና ካብ ክስታን ይወልዳ ኣለዋ? ንምንታይ ኢልና እዚ ክንሓስብ እዩ ዝግብኣና። بما كسبت أيدينا ተኮይኑ፣ ኢዘን ተውባ ንበል። ካልእ መንገዲ ተልዩ ጌጋ ዝገበርናዮ ንዕርዮ። ኣማ ንሕና ክንብል፣ እወ፣ እዚኣቶም ሓየልቲ ስለ ዝኾኑ፣ እዚኣቶም ተመክሮ ኣለዎም፣ እዚኣቶም ብቕልፅሞም እዮም ረኺቦሞ፣ እዚ ኩሉ ከላም ፋርግ እዩ። ዋጋ የብሉን። ወላሂ ልዓዚም ይብለካ ኣለኹ። እዚታት ኩሉ ከላም ፋርግ እዩ። ቂማ የብሉን። ቂማ ዘለዎ ኣብ ክታብ ቁርኣን፣ ኣብ ሱነት ረሱል ዓለይሂ ሰላቱ ወሰላም ብኩሉ ውዱሕ ረቢ ልዓለሚን ስብሓነ ወተዓላ ኣርእይና እዩ። ባረከላሁ ፊክ ሸኽ ብርሃን። ሸኽ ዓብዱልዓዚዝ፣ ኣብ መንጎ ናይ ሎምን ሕጂ ዘሎ መንእሰይን እቲ ናይ ቀደም ዘሎ መንእሰይን፣ ሕጂ ወለዶ ንወለዶ ገዲፍና ኢና መፂና ማለት እዩ። ወለዶታት ኣሎ። ሕጂ ኣብዚ ወለዶ እዩ ፅቡቕ ነይሩ እቲ መንእሰይ፣ ኣብዚ ወለዶ ከዓ ሕማቕ ነይሩ ክንብል መምዘኒ ክኾነና ዝኽእል ነጥብታት እንታይ እዩ? እንታይ ኣሎ መስለካ? ያኒ ኩሉ ሻዕ እቲ፣ ያኒ ምውድዳር ክትገድፍ ኣለካ። ኩሉ ዘበን ናቱ ኣለዎ መናእሰይ። ኣብ ግጊዝኡ ማለት። ኣብ ግጊዝኡ። ወተሪኢኻ ሕጂ እቲ ቅድሜና ግዜ ዝነበረ እንታይ ይብለካ? ንዝናህና የጸይፉ። እቶም ቅድሚኦም ድማ ዘሎ እንድሕሪኡ የጸይፍ። ከምዚ ክትብል እንድሕር ኮንካ ኩሉ ሻዕ እንታይ ከተብል ኢኻ? ብጀካ ያኒ ሕምቀት ክስምዓካ እዩ፣ ንሕና ይንጠቅምን ኢና ገለ መለ ክትብል ኢኻ። እንታይ ደኣ ዘለካ? በቲ ዘበንካ ረኣይ። በቲ ኢምካንያት ዘለካ፣ ክእለታት ዘለካ ንዑ ብኡ ሕሰብ፣ ብኡ ህነጽ። ናይቲ ቀደም ከምዚኦም ነይሮም እሞ ንከምኦም ዘይኮና፣ ላ፣ ጽቡቕ። ንስኻ ሕጂ ከም ምስላ ኣሕያንን ከተብል ከለኻ ዲራሳ ክትወስዶ ጽቡቕ እዩ። እንታይ ክትጥቀም? ላኪን ንኩሉ ዘማን ይፈላለዩ። ሕጂ ኣብዚ ኢምካንያት ዘሎ ኣብዚ ዘበን እዚ ኣብቲ ቀደም ኣይነበረን። ኣብዚ ዘበን እዚ ፊትና ዘሎ፣ እዚ ሕጂ ንስኻ ሞባይልካ ሒዝካ ኩሉ ዓለም ትርኢ። ኣብዚ ዘሎ ፊትና ምስ ናይ ቀደም ኣይነበረን። ከተወዳድሮ ኣይትኽእልን ኢኻ። ስለምንታይ እንድሕር ኣወዳዲርካዮ ንመን ትዘልም ኣለኻ? ንዘበን እዚ። እቲ ድኽነት ነይሩ። እቲ መንእሰይ ካብ ንግሆ ወፂኡ ምስ ኣቦኡ ይሰርሕ፣ ኣብ ድኳን የብል፣ ትምህርቲ ከይዱ ናብ ድኳን ይምለስ። ሕጂ እቲ ናይ ፃውቲ ናይ እንታይ ዝበሃል ዕብዳን ኣይነበሮን። ላኪን ለንቅነ ኣወል ሸይ ኣልሓምዱሊላህ ንዕማ ረኺባ ሰብ። ኣቦ ሰርሕ፣ እቶም ውላድ ንትምህርቲ ጥራሕ ይኸዱ። ኩሉ ካሰተን ካብ ዓዲ ናብ ዓዲ ሙምኪን ይፈላለ ይኸውን። ኣብዚ ዓዲ ድዩ፣ ኣብ ዓዲ ስዑድያ ድዩ፣ ኣብ ኤሮፓ ድዩ፣ መን ኣሎ ሕጂ ሞባይል ዘይብሉ? ቴሌፎን ዘይብሉስ መን ኣሎ ካብዞም ቆልዑት? ቴሌፎን ተሎ ኣብኡ ኢንተርኔት ኣሎ። ኢንተርኔት ተሎ ኸላስ ኩላ ዱንያ ተኸፊት። እቲ ኣስባብ ልፊትና፣ እቲ ኣስባብ ናይ ሃላክ፣ እቲ ምጥፋእሲ ብዙሕ እዩ። ስለዚ ሓታ ነቢይ ሰለላሁ ዐለይሂ ወሰለም፣ ለማ እቶም ናይ ኣኽር ዘባን እንታይ ኢሉ? ኣጅሩ ልዋሕድ ፊህም ከኣጅሪ 50 ኢሉ። እቲ ኣጅሪ ናቱ ሲ ከም 50። ቃሉ ያ ረሱላላህ 50 ምና ኣው 50 ምንሁም? 50 ካባና ወላ ካብኣቶም? ቃለ በል 50 ምንኩም። في بعض الروايات لأنهم لا يجدون على الحق أعوانا وأنتم تجدون. ሽዑ እቲ እንታይ ዝበሃል ኣብ ሓቂ፣ ኣብ ሂዳያ ሓገዝቲ፣ መዓድቲ ይረኽቡ ነይሮም። ሕጂ ኣይትረክብን። ብጀካ ጥፍኣትን ብጀካ እንታይ ዝበሃልን እቲ ቴሌቪዝዮን ዲኻ ክትከፍት ብጀካ ጥፍኣት ሙንከራት። ሞባይልካ ዲኻ ተብል። ስለዚ ሲ እቲ ፍልልይ ኣብ ማእከልናን ኣብ ማእከልቲ ናይ ጂል ዘሎ ፍልልይ ኣሎ። ግን ነናቱ ዘመን፣ ላኪን ነናቱ ዘመን። ሕጂ እስኻ እዚ ዕልሚ ዘሎ ኣብዚ ኣብ ቀደም ኣይነበረን። ስለዚ በቲ ናቱ ኢኻ ትመዝኖ ማለት እዩ። ኣይዋ፣ ትምህርቲ ሕጂ ርኢኻ፣ ሕጂ ንስበት ተዕሊም ኣብዚ ዘበን ዘሎ ይፈላለይ። ቀደም ኣቦታትና ኣዴታትና ገሊኦም ሕጂ ኣየንብቡ፣ ኣይፅሕፉ። ኣይፅሕፉን ነይሮም። እዚ ሕጂ ዘሎ ግን ዝበዝሕ ሕጂ ዘሎ መን ዘየንብብ ዘይፅሕፍ? ሙሽ ብሓደ ቋንቋ፣ ብክልተ ቋንቋ፣ ብሰለስተ ቋንቋ ዝያዳ ይምሃሩ ኣለዉ። ዓድታት ስለ ሸኽ ዓብዱልዓዚዝ፣ ከመይ ኣሎ ሕጂ ኣብ ስዑድያ መንእሰይ? ብፍላይ ነቲ መንእሰይ ጌርና ክንዛረበሉ ከለና። ልክዕ መንእሰይ ናይዚ ዓዲ፣ መንእሰይ ናይ ስዑድያ፣ መንእሰይ ናይ ኤሮፓ ከምኣ እቲ ኤርትራዊ ማለት እዩ። እቲ እወ፣ ናይ ኤርትራዊ እንዴት ዝዛረበካ ዘለኹ። ባዕዴን እቲ መንእሰይ ከም ስድርኡ እዩ። ሕጂ ስኻ ወድኻ ኣብዚ ኮይኑ፣ ኣብ ኤሮፓ ኮይኑ፣ እንታይ ይበሃል፣ ድሕሪ እቶም ወለዲ ኩሉ ሻዕ እንዳኸብክብዎ ከዱ ኮይኖም፣ ተሕፊዝ ኣልቁርኣን ይወስድዎ፣ እቲ ወቕቲ ናይ ምድቃሱ ይፈልይሉ፣ እቲ ወቕቲ ናይቲ ሞባይል ምሓዝ፣ ወቕቲ ትምህርቲ ተሕፊዝ ከሎ ኣይትሕዝ፣ ሰዓት ክንድዚ መፅኡ ሞባይልካ ኣጥፊእካ ደቅስ፣ ሰጊድካ ዶ ጼምካ ዶ ድሕር ትብሎ ኮይንካ፣ ወላ ኣብ ኤሮፓ ተለኻ እቲ ቆልዓ ከምዚ እናገበረ ብኢዝኒላህ ተዓላ ባዕድ ዱዓ ወልእትካል ዓላ ላህ ናብ ኸይር እንዳኸደ የብል። ላኪን ንስኻ እንድሕር እቲ ቆልዓ ገዲፍካዮ ትገድፎ ኣይትግደስን፣ ሰጊዱ ኢልካ ከማን ኣይትሓቶን። ፈድለን ዓን እነክ ንስኻ ተሕፊዝ ቁርኣን ከተብፅሖ ዶ እንታይ ዶ፣ እታ ሞባይል ሂብካዮ ኣለኻ፣ ቴሌፎን ሂብካዮ ኣብ ኢዱ ኣላ፣ ኢንተርኔት ኣእቲኻሉ፣ እቲ እንታይ ኮይኑ ስምዖም መስለካ ገሊኦም ወለዲ ኣነ ብልዕን መስተን ክዳንን እንታይ ዝበሃል እዚ ናይ ኣዱንያ እንድሕር ገይረሉ ካላስ ኣነ እታ ትግባኣኒ ገይረ እየ። ረቢ ንዚአን ጥራሕ ኣይኮነን ግቡእ ገይረልዋ ናባኻ። ልዕሊ ኩሉ እንታይ ኢሉ ሓታ ኣበዋሁ ዩሃዊዳኒ ኣው ዩመጅሳኒ ኣው ዩነስራኒ ማ ቃል ዩመስሊማኒ ክውለድ ከሎ ሙስሊም ዳሕራይ የምህርዎ እቲ ካልእ። ፈሓታ እቲ እስልምና እውን ክውለድ ከሎ እስላማይ ይውለድ፣ ላኪን ንስኻ ተምህሮ ኣለካ። እቲ እስልምና እንታይ ማለት እዩ? ክሰግድ ተምህሮ። ሙሩ ኣውላደኩም ሊሰላቲ ሊሰብዒን ወድሪቡሁም ኢላ ኣኽር ልሓዲት። ከምዚ እንዳበለ ዓለይሂ ሰላቱ ወሰላም ተምህሮ፣ ተዕልሞ፣ ተረድኦ። ሰላት እንታይ እዩ? ጾም እንታይ እዩ? ልዕሊ ኩሉ ድማኒ ኣልቁድዋ። ስኻ ከምኡ ክትከውን ኣለካ፣ ስኻ ትሰግድ ኣለካ፣ ስኻ ትጸውም ኣለካ፣ ስኻ ኣደብ ክትገብር ኣለካ፣ ሕሽማ ክትገብር ኣለካ። ምእንታን ትወዲ ካብ ኣቦኡ ምሃር፣ እታ ጓል ካብ ኣዲኣ ትምሃር። ብቆልዑ ከሎ ደድሕሪ ኣቦኡ ከይዱ መጺኡ ይሰግድ። እንታይ ኣይፈልጥን እዩ፣ በስ ተቅሊድ። ወታ ጓል ድማ ሒጃብ ገይራ፣ ናይ ሰላት ሸርሸፍ ገይራ ትሰግድ ጥቓ ኣዲኣ። ከምዚ እንዳገበሩ ይዓብዩ። ላኪን ድሕሪ ወላዲ ደይሰግድ ኮይኑ ኣብነት ድሕሪ ዘይኮነ ኣይዋ፣ ኣብነት ስለ ዘይኮነ ክመርሖም ኣይክእልን። ክመርሖም ኣይክእልን። ባረከላ ፊክ ሸኽ ዓብዱልዓዚዝ። ምናልባት ግዜ እንዳበለት እያ ሓደ ሕቶ ይብል ኣሎ እዚ ዓሊ መሓመድ። ባረከላ ፊክ። ኣብ ኤርትራ ብዙሕ ቢድዓ ከምኡ እውን ብዙሕ ሽርክ፣ ጃህል ኣሎ። እንታይ ትገብሩ ትኽእሉ ከም ዑለማታት ከም ምሁራት ይብል ኣሎ። እዚ ካልእ መውዱዕ እዩ። ወላኪን እዚ ከዓ ሓደ ካብቲ መንግስቲ ትቃወሞ ዘላ እዩ። መዓል ኣሰፍ ክንደይ ኣሕዋትና ቁርኣን ከሪም ዝመሃሩ ዝምህሩ ዝነበሩ ተኸልኪሎም፣ ክንደይ መዳርስ ናይ ቁርኣን ከሪም ተዓፅየን። ድያ ኣብ ፅቡቕ ትኸይድ ዝነበረት ሎሚ ትፈልጡ ኢኹም እቲ ኩነታት ናታ። ስለዚ እዚ ሽርክያት ዝግበር ዘሎ ኣብ ዓድና፣ ነዚ ንክጠፍእ ተምሃሮ ከድልየካ ኣለዉ። ዝተምሃሩ ዱዓት ከድልየካ ኣለዉ። ከይዶም ግደፉ፣ ብፅቡቕ ገይሮም ዳዕዋ ዝገብሩ፣ ነቲ ሰብ ክኸስብዎ ዝኽእሉ፣ ኣብ ፅቡቕ ክመርሕዎ ዝኽእሉ ሸባብ የድልየካ፣ መንእሰይ። ላኪን መንእሰይ ነዚታት ድሕር ደኣኒ ፉርሳ እንድሕር ደይወሃቡ ኮይኖም፣ ማለትሲ ዕድል ኣይወሃቡን ንክመሃሩ፣ ዲኖም ንክፈልጡ። ርኢኻ፣ እዚታት ይርከብ፣ ብዙሕ ነገር ይርከብ። ወላ እቲ ዝዕልም እውን ግዜ እንታይ ሽሙ የብሉ፣ ዕድል የብሉን። ከመይ ደኣ ከምዚ ዓይነት። ንሕና እቲ ዝዕልም ዝምህር እውን ድሕር ይእሰር እንድሕር ኮይኑ፣ እንድሕር ደኣኒ ይፈራርሕዎ እንድሕር ኮይኖም፣ ከመይ ገይሩ ነገር እዚ ክብል? ሕጂ ከምዚ ኢሉ እንከሎ ሸኽ ብርሃን፣ ግደ ናይ ዑለማ ሕጂ ኣብዚ እንታይ ክኸውን ኣሎ ማለት፣ ብፍላይ ደገ ዘለዉ እቲ ሜድያ ክጥቀሙሉ የብሎምን። እቲ ሓደ መሳርሒ ዘሎ ሕጂ ሜድያ እዩ። ኣብኡ ከይዶም ድሕር ክዕልሙ ዘይክእሉ ኮይኖም ናይ ግድን እዩ ብገለ መንገዲ ክትርኢ ማለት እዩ። እንታይ ግደኦም ሕጂ? መሻይኽ ይምህሩ ኣለዉ፣ እኹል ኣይኮነን፣ ዝያደ የድሊ። ላኪን ይምህሩ ኣለዉ። በዓል እከለ እከለ ኢለ ሽም ከይፀቐፅኩ፣ እቲ ናይ ቢድዓ፣ እቲ ናይ ሽርኪ፣ እቲ ናይ ተውሒድ፣ ክግበር ዝግባእ፣ ክግደፍ ዝግባእ፣ እዚታት ኩሉ መሻይኽና ይነግሩ ኣለዉ። ብሚድያ ይኹን፣ ብትምህርቲ ይኹን፣ ኣብ ኮሚቴታት፣ ኮሚቴ ተመስረታ ይኹን፣ ኣብ ዝተፈላለየ መቸም ፍርሳ ተረኺቦም፣ ዕድል ተረኺቦም መሻይኽ የብሉ እዮም። ኣልሓምዱሊላህ፣ ሎሚ ህዝቢ ኤርትራ ኣብ ደገ ዘሎ ናይ ሽርክያት ናይ ገለመለ ሕማም የብሉን። ወላ ኤውሮፓ ትኺድ፣ ናይ ሽርክያት ናይ ዝተኣሽሙ የብሎምን። ኣብ ውሽጢ ዘሎ እዩ። ኣዎ እብለካ ኣለኹ። ኣብ ውሽጦም ካልእ እዩ እቲ ሕማም ናቶም። ያኒ ኣይትረክብን ኢኻ ሎሚ መንእሰይ ሸኽ ዓብድልቃድር ጀላኒ ተሓደሩና ተወከሉና ዝብል የለን። ወላ ኣብ ስዑድያ፣ ወላ ኣብ ኤውሮፓ፣ ወላ ኣብ ተኣሽሙ ኣይትረክብን ኢኻ። ብዓድና ክትረክብ ትኽእል፣ ካሰተን ኣብ ሃገረሰብ ኣለዉ ክሳዕ ሎሚ መንእሰይ ኣውልያ ከይልዕኑኻ ተጠንቀቕ፣ ከይትንጠቕ ገለመለ ዝብሉ ኣለዉ ክሳዕ ሎሚ። መዓል ኣሰፍ። ንምንታይ ኣይረኸቡን? ኮፍ ኢሉ ሰብ ዘረድኦም፣ ተውሒድ ዘረድኦም ኣይረኸቡን። ስለዚ እዚ መስኡልያ እውን፣ እቲ ቀንዲ መስኡልያ ኣብ ቅድሚ ረቢ ዝስከሙ ናይዚ ነገር እዩ። ሓድነት ናይ ረቢ እንድሕር ደኣ ጠፊኡ፣ ሰላም የለን ተዓዲ ማለት እዩ ኩሉ ሻዕ። ስለዚ መልእኽቲ ንመንእሰያት ብፍላይ ሸኽ ብርሃን? መልእኽቲ ኣነ ዝህብ ካብዚ ቦታ እዚ ንመንእሰይ ብዓድና ዘለዉ ዲንኩም ተማሃሩ፣ ሃይማኖትኩም ሓዙ፣ ሰላትኩም ቀጥ ኣቢልኩም ሓዙ፣ ወእቲ ሓቂ ናትኩም ኣይተጥፍኡ፣ ዝከኣለኩም ምስ ረቢ ኩኑ፣ ነቲ ሰብ ድማ ኣንቁሑ፣ እስትግፋር ኣብዝሑ፣ ኣብ ጽቡቕ ኩላና ንኽንበጽሕ። እቶም ደገ ዘለዉ ድማ መንእሰይ ኣይትሕመቑ፣ ተማሃሩ፣ ንስኻትኩም ዕድል ኣለኩም። ኣብ ስዑድያ ዘለኹም ወላ ኣብ ኤውሮፓ ትኹን ኣሜሪካ፣ ኣውስትራልያ፣ ኣብ ዝኾነ ኣብ ዓለም ዘለኹም መንእሰይ ኣይትሕመቕ፣ ተማሃር። ዲንካ ሓዝ ጽቡቕ ጌርካ፣ ወትምህርቲ ድማ ሓዝ። ስቕ ኢልካ ግዜኻ ኣይተጥፍእ። ስኻ እውን ጽባሕ ንግሆ ረቢ ስብሓን ወተዓላ እውን ክሓተካ እዩ። ሊኣን ሰይድና መሓመድ ነጊሮምና እዮም፣ "ለን ተዙላ ቀደማ ዓብድን የውመ ልቅያማ ሓታ ዩስኣል ዓን ኣርባዕ"፣ ሓንቲ ካብኣተን "ወዓን ሸባቢሂ ፊማ ኣብላህ፣ ወዓን ሸባቢሂ ፊማ ኣብላህ ኣው ፊማ ኣፍናህ" ክሕተቱ እዮም ሸባብ እውን። ስለዚ ብኩዕሶ፣ ብምንዝርና፣ ብመርዓ መርዓ ምኻድ ኣይተጥፍኣዮ ክቡር ሓወይ። ስኻ ሰብኣይ ኢኻ፣ ወተስፋ ኣለና ኣባኻ። ስለዚ ብትምህርቲ ተማሃር፣ ወይ ዶክተር ኩን፣ ኢንጂነር ኩን፣ መካኒኮ ኩን፣ ሼኽ ኩን፣ ኣዛናይ ኩን፣ ኣልሙሂም ሓደ ምህና ክህልወካ ኣለዎ። ንነብስኻ ትጠቅም፣ ንህዝብኻ ትጠቅም የውም ኣልቅያማ። ከምዚ ኢሉ እዚ ነገር እዚ ውዒሉ ኣይሓድርን እዩ፣ ክቕየር እዩ። ኩሎም እቶም ሕጂ ሎሚ መራሕቲ ኮይኖም ዘለዉ ቅድሚኦም መራሕቲ ነይሮም እውን ዝኸዱ። እዚኣቶም እውን ክኸዱ እዮም። ካልኦት ከዓ ረቢ ከምፅእ እዩ ስብሓን ወተዓላ። ተራፋይ ነባራይ የለን ኣብ ኣዱንያ እዚ ኢላ ረቢ ስብሓን ወተዓላ። ኩሉ መን ዓለይሃ ፋን። ሊዛሊክ መንእሰይ ተቐሪብካ ፅናሕ። ፅባሕ ንግሆ እናሃለካ ዓድኻ ተኸፊቱ ኣሎ ኪድ ተይልካ፣ እንድሕር ደኣኒ ጥራሕ ነብስኻ እንድሕር ፀኒሕካ እንታይ ሒዝካ ክትከይድ ኢኻ? ሊዛሊክ ባባ ረቢ ርሓመሉ ይብለኒ ነይሩ፣ ኣቦይ ይብለኒ ነይሩ፣ መስሓቕ ሰብ ኮይኑ ኸውንሲ ተመለሱ ዓድኹም ተይሎሙናሲ እንታይ ሒዝና ክንምለስ ኢና ይብለኒ ነይሩ ኣቦይ ረቢ ርሓመሉ። ላኪን ድሕር ደኣኒ ምሁራት ሒዝና ተመሊስና፣ ዋላ ገንዘብ ተደይሓዝና ምሁራት ሒዝና ተመሊስና ንብል። 1000 ሕፋዝ ናይ ቁርኣን ኣለውና፣ 1000 ሓፊዛት ናይ ቁርኣን ኣለዋና፣ 1000 ዶክተር ጠቢብ ጀራሒን ኣለውና፣ 1000 ኢንጂነር ኣለውና፣ 1000 ድማ ጠያራን ተምሃሩ ኣለውና። 1000፣ 1000፣ 1000፣ ካብ 1000 ኣካቢ 1000 ብሉኻ ሓበሻና። ሪኻ ኣላ። ስለዚ ሓደ ነገር ሒዙ ክትምለስ ከለኻ ዓድኻ ክትነውር ትኽእል። ሓደ ነገር ሒዙ ክመፅእ እወ፣ ፅባሕ ንግሆ እውን ረቢ ስብሓን ወተዓላ እንታይ ገርኩም ክብለና ከሎ ንህለና እዚ ነዚ ነዚ ተቐሪብና ኣለና ክቡር ጎይታ ንብሎ። ሓተና ከሎ ረቢ። እዚኣ እታ ኣነ መልእኽቲ ናተይ ነቶም ኣብ ማእከል ዘለዉ ኣጆኹም ኣብሽሩ፣ ካብ ራሕማ ናይ ረቢ ኣይትቕነጡ፣ ዝከኣለኩም ግበሩ። ኣብ ማእከል ዓድና ዘለኹም፣ ኣብ ወፃእ ዘለኹም ድማኒ ረብኹም ፍርሑ፣ ተማሃሩ እየ ዝብል ኣነ። ባረከላሁ ፊክ፣ ጀዛከላሁ ኸይረን ሸኽ ብርሃን። ሸኽ ዓብዱልዓዚዝ ዓጣ፣ ናይ መጨረሻ ክንበካ፣ ብኣኻ ጀሚርና ብኣኻ ክንውድኣ ሎሚ። ጀዛኩሙላሁ ኸይር። ንመንእሰያት ተመሓላልፋ መልእኽቲ። መልእኽቲ ዘመሓላልፍ፣ ልዕሊ ኩሉ እስኻ እቲ ታዕሊም ናይ ዲንካ ናይ ሃይማኖትካ ክትፈልጥ ኣለካ። ስለ ብኡ ኢኻ ትሕተተሉ የውም ልቅያማ። ተመሃር ኣይትመሃር ኣይኮነን። ተተመሃርካ እንታይ ይመስሎም ሰብ፣ ያኒ ኣነ ድሕር ተማሂረ፣ ገሊኡ ኣሎ ናይ መሻይኽ ናይ ዲን ወመሻይኽ ናይ ዱንያ። ኣብ እስልምና ማፊ ዑለማ ካሃኑት ዝበሃል ናይ ዲን እዚኦም ንበይኖም መግዛእቲ ደለዎም ነቶም ናይ ዱንያ ዝኾኑ ኩላህና ሓደ እዩ መግዛእትና ንረቢ ስብሓነ ወተዓላ። ፈቲ ዋጅባት ናህካ ፍለጥ፣ ከመይ ጌርካ ከም ትሰግድ፣ ከመይ ጌርካ ከም ትፀውም፣ ከመይ ጌርካ ተን ኣርካን ልእስላም እቲ ضروريات የውም ልቅያማ ተሓቲትካሉ ትምልስ። ከምዚ ናይ ተውሒድ ናይ ሽርክ ትፈልጥ ኣለካ ምእንታን ኣብ ቅድሚ ረቢ እሱ ሒዝካ ኢኻ ክትቀርብ ፅባሕ። نسأل الله سبحانه وتعالى أن يهدي شبابنا ويصلحنا وإياهم. ኣሚን። ጀዛኩሙላሁ ኸይረን። ከምኡ እውን ክቡራት ተኸታተልቲ፣ ብፍላይ ድማ መንእሰያት፣ እቲ ዲን ክንፈልጥ ከለና ብውርሻ ኣቦይ ከምዚ ነይሩ፣ ኣደይ ከምዚ ነይራ ጥራሕ ዘይኮነ፣ እንታይ ደኣ ብዕልሚ ደረጃ ክንፈልጦ ኣለና ማለት እዩ። ኣላህ ስብሓን ወተዓላ እንታይ ኣዚዝና፣ ረሱል ሰለላሁ ዐለይሂ ወሰለም እንታይ ኣዚዝና፣ ብዕልሚ ደረጃ እንድሕር ፈሊጥናዮ ክንታለል ወይ ከዓ ናብ ካልእ ክንከይድ ኣይንኽእል ኢና ማለት እዩ። ባረከላሁ ፊኩም። ናይ ሎማዓንቲ ከምዚ ትሪእዎ ዘለኹም ምስ ጋሻና ሸኽ ዓብዱልዓዚዝ ዓጣ ከምኡውን ሸኽ ብርሃን እንዳመስገንኩኹም፣ እንሻኣላህ ዝመፅእ ዘሎ ሰሙን እውን ክንራኸብ ማለት እዩ። ባረከላሁ ፊኩም። ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.